በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ኣብ ዝተፈላለየ ዓዲ እትነብሩ ኦርቶዶክሳውያን ኩልኹም፣ በቲ ዓብዪ ኣምላኽ ብልኡል እግዚኣብሔር ሽም ከመይ ቀኒኹም? ከመይ ጸኒሕኩም? ሎማዓንቲ ከም ፍቓድ ኣምላኽ፣ ከም ምሕረት ኣምላኽ ዝተወሰነ ቃል ኣምላኽ ክንመሃሃር ኢና። እግዚኣብሔር ኣምላኽ ምስ ኩላትና ይኹን። እምበኣር ንእግዚኣብሔር ተገዝእዎ፣ ንዳቢሎስ ግና ተቃወምዎ፣ ንሱ ካባኻትኩም ክሃድም እዩ። መልእኽቲ ያዕቆብ ምዕራፍ 4 ቁጽሪ 7። ንዳቢሎስ ግና ተቃወምዎ፣ ንሱ ካባኻትኩም ክሃድም እዩ። ንዳቢሎስ ግና ተቃወምዎ፣ ንሱ ካባኻትኩም ክሃድም እዩ። በዚ ኣርእስቲ እዚ ኢና ክንመሃሃር። እግዚኣብሔር ኣምላኽ ምስ ኩላትና ይኹን። ኣብ ሰሙን እዚ ሓደ ነገር ከም ዝተሰምዐ፣ ሓደ ነገር ኣብ ማሕበራዊ ሚድያ ይንቀሳቐስ ከም ዘሎ ፍሉጥ እዩ። ጉዳይ ኣብሮሮም። ኣብሮሮም። ዝገርምን ዘሕፍርን፣ ኣብ መበል 21 ክፍለ ዘመን ሸይጣን ዝምለኸሉ፣ ደቂ ሰባት ንሸይጣን ዝግዝእሉ ነገር ምርኣይና ብጣዕሚ ዘሕዝንን ዘሕፍርን ነገር እዩ። ቤተ ክርስቲያን ካብ መጀመርያ ጀሚራ "እክህደከ ሰይጣን" ኢላ ምሂራትና እያ። "እክህደከ ሰይጣን" በዛቲ ቅድስት ቤተ ክርስቲያን። በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘ አአምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን። ሰይጣን ይኽሕደካ እየ፣ ሰይጣን ይኽሕዶ እየ ኢልና ገና ቤተ ክርስቲያን ሃ ኢልና ትምህርቲ ክንጅምር እንከለና፣ ሰይጣን ክንክሕዶ ከም ዝግበአና እያ ትምህረና። ዳቢሎስ ክከሓድ ዘለዎ ፍጡር እዩ። ዳቢሎስ ምስ ክርስትና እምነት ምንም ዓይነት ዘራኽቦ ነገር የለን። ምስ ዳቢሎስ እስካብ ምጽኣተ ዓለም ክንዋጋእ ኢና። ክርስቲያን ንዘለኣለም እናተዋግአ ዝነብር ፍጥረት እዩ ክርስቲያን። እቲ ውግእ ድማ ምስ ሰይጣን፣ ምስ ዳቢሎስ ማለት እዩ። ስለዚ ካብ መጀመርያ ቤተ ክርስቲያን ክንክሕዶ ከም ዝግበአና ምሂራትና እያ። ካብኡ ድማ እናተዋጋእና ኢና። ምስ ከሓድናዮ ድማ ኩሉ ግዜ ዳቢሎስ ምሳና ይዋጋእ እዩ። ስለዚ ንሕና ድማ እናተዋጋእና ኢና ንነብር እምበር ክነምልኾ ኣይኮነ፣ ክነምልኾ ኣይኮነ፣ ክንግዘአሉ ኣይኮነ፣ ክንኣምኖ፣ ሰይጣን ኩሉ ግዜ ምስ ወቕዓናዮ ኢና። ኩሉ ግዜ ንሱ ምሳና ክዋጋእ ይኽእል እዩ። ብዝተፈላለየ ፈተናታት ከምጽእ ይኽእል እዩ። ንሕና ድማ ብሽም እግዚኣብሔር፣ ብሽም ጎይታና መድሓንና ኢየሱስ ክርስቶስ ንቕጥቅጦ ርእሱ ማለት እዩ። ስለዚ ኣብ ሰሙን እዚ ኣብሮሮም ዝበሃል ነገር ተፈጢሩ። ኣብ ከተማ ስለኽለኻ ሓደ ኣብሮሮም ዝበሃል ኣብ ዝኾነ ሩዋሩዋ፣ ኣብ ዝኾነ ውሕጅ፣ ኣብ ዝኾነ ማይ ዝምለኽ፣ ናብ መርዓ ዝዕደም፣ ናብ ውራይ ዝዕደም ጋኔን ከም ዘሎ ሰባት ክዛረቡ ሰሚዕና። እና ክንፈርድ ኣይንኽእልን ኢና፣ ግን ንምንታይ ከምዚ ዓይነት ነገር ተፈጢሩ ዝብል ሕቶ እንድሕር ተልዒሉ፣ ሓደ ክልተ ነጥቢ ክንርኢ ንኽእል ኢና። እቲ ናይ መጀመርያ ነጥቢ ቃል ኣምላኽ ዘይምፍላጥ እዩ። እዚ ፍሉጥ እዩ። ቃል ኣምላኽ ዘይምርዳእ እዩ። ቃል ኣምላኽ ዘይምዕጣቕ እዩ። ቃል ኣምላኽ ስንቂ ዘይምግባር እዩ። ወንጌል ዘይምርዳእ እዩ። እዚ ፍሉጥ እዩ። ክንቀባብኦ ኣይንኽእልን። ተው ኣከባቢ ዘሎ ማሕበረሰብ ቤተክርስትያን ኣሎ ዶ የለን? ኣሎ ቤተክርስትያን። እንታይ ኮይኑ እዩ ወንጌል ዘይሰበኸ? በዓልቶም ተመኡ ዘለዉ ኣገልገልቲ ወንጌል ይፈልጡ ማለት እዩ። በቃ ከምዚ ኢና ክንብል ንኽእል። ስለዚ መፍትሒኡ እንታይ እዩ? ኣብ መፍትሒኡ ኢና ክንኸድ ዘለና። መፍትሒኡ እንታይ እዩ? እሺ፣ ሸይጣን ይምለኽ ኣሎ፣ ዳቢሎስ ይምለኽ ኣሎ ኣብ ትግራይ ተባሂሉ ሶሻል ሚድያ ይቀባበልዎ ኣለዉ። ግን ኣብ ትግራይ ጥራይ ድዩ ሰይጣን ዝምለኽ? ኣይ፣ ኣይኮነን። ኣብ ኢትዮጵያ እውን ይምለኽ እዩ። ኣብ ዝተፈላለየ ናይ ኢትዮጵያ ከባቢታት እውን ኣሎ እዩ ከምዚታት። ኣብ ዝተፈላለየ ክፍለ ሃገራት ከምዚ ዓይነት ባህልታት፣ ከምዚ ዓይነት ባዕድ ኣምልኾ ኣሎ እዩ። ኣረቂ ዘፍስሱ፣ ምግቢ ዝደፍኡ፣ ጠስሚ ዝለኽዩ ከም ዘለዉ ፍሉጥ እዩ እዚ ነገር እዚ። ስለዚ ሕጂ እንታይ እዩ ዘዋፅእ? እንታይ እዩ ዝጠቕመና? እንታይ ኢና፣ እዚ ነገር እዚ ምምፅኡ ምፍላጡ ፅቡቕ ነገር እዩ። ስለዚ እንታይ እዩ ዘድሊ ክንብል ከለና ቃል ኣምላኽና ቃል ኣምላኽ ምፍላጥ እዩ ዘድሊ። ሃዋርያው ያዕቆብ እንታይ ኢሉ ፅሒፉልና ኣሎ መፅሓፉ? እግዚኣብሔር ንዕቡያት ይጸርጎም፣ ንትሑታት ግና ጸጋ ይህቦም ከም ዝብል፣ ንሱ ኣብዚሑ እዩ ጸጋ ዝህብ። እምበኣርከስ ንእግዚኣብሔር ተገዝእዎ፣ ነቲ ጸጋ ዝህብ እግዚኣብሔር፣ ነቲ ንትሑታን ሓፍሓፍ ዘብሎም እግዚኣብሔር ተገዝእዎ፣ ተገዝእሉ፣ ስገድሉ፣ ተንበርከኽሉ፣ ኣምልኽዎ እዩ እቲ ጉዳይ። ንዳቢሎስ ግና ተቃወምዎ፣ ንሱ ኸዓ ካባኻትኩም ክሃድም እዩ። ንምንታይ እዩ ካብ ደቂ ሰባት ሰይጣን ክሃድም ዘይከኣለ? ንምንታይ እዩ ኩሉ ግዜ ንደቂ ሰባት ዳቢሎስ ዝፍትኖም ዝብል ሕቶ እንድሕር ተልዒሉ፣ ስለ ዘይንቃወሞ እዩ። ምኽንያቱ እንታይ እዩ ዝብለና ዘሎ መፅሓፍ? እምበኣርከስ ንእግዚኣብሔር ተገዝእዎ፣ ንዳቢሎስ ግና ተቃወምዎ፣ ንሱ ኸዓ ካባኻትኩም ክሃድም እዩ። እንድሕር ተቃዊምካዮ ካባኻ ክሃድም እዩ። ንሰይጣን ዓለም ሕጂ ንሰይጣን ትቃወሞ ድያ ኣይትቃወሞይ? እዚ ፍሉጥ እዩ። ምስ ሰይጣን ኮይና ትሰርሕ እምበር ንሰይጣን ዓለም ኣይትቃወሞን እያ። ስለዚ ድማ ካብኣ ክሃድም ኣይኽእልን እዩ። ሰባት ንምንታይ ንሰይጣን ይግዝእሉ፣ ንምንታይ ንሰይጣን የምልኽዎ ዝብል ሕቶ እንድሕር ተሓቲቱ፣ ብኽፉእ ምግባርና ስለ እንመስሎ እዩ ንሰይጣን። ብኽፉእ ስራሕና ንሰይጣን ስለ እንመስሎ እዩ። ስለዚ ካባና ክሃድም ኣይኽእል እዩ። ምኽንያቱ ተመሳሲልና ኣለና። ንሰክር፣ ንጻረፍ፣ ንዓብድ፣ ንዝሙ፣ ንቐትል፣ ዘይንሰርሖ ሓጢኣት፣ ዘይንሰርሖ በደል የለን። ብንስሓ ክንምለስ እናተገበአና ብትሕትና ድንን ኢልና ንስሓ ኣቲና ክንምለስ እናተገበአና ሓጢኣት ኣብ ልዕሊ ሓጢኣት ንውስኽ። ካብኡ ድማ ትዕቢት፣ ትዕቢትና፣ ቃል ኣምላኽ ምቅዋም፣ ኣገልገልቲ ምቅዋም፣ ኣገልገልቲ ምጽራፍ፣ እዚታት እናሃለየ ከመይ ገይሩ እዩ ሰይጣን ካባና ክርሕቕ? ከመይ ገይሩ እዩ ሰይጣን ካባና ክሃድም? ናቱ ዝተባህሉ ስራሕትታት ንሕና ንሰርሖም። ስለዚ ሰይጣን ምሳና ይነብር እምበር ከመይ ገይሩ ካባና ክቃወም ይኽእል? ከመይ ገይሩ ሰይጣን ካባና ክሃድም ይኽእል? መፅሓፍ ግን እንታይ ይብለና ኣሎ? ተቃወምዎ እሞ ሰይጣን ካባኻትኩም ክሃድም እዩ። እምበኣርከስ ንእግዚኣብሔር ተገዝእዎ፣ ንዳቢሎስ ግና ተቃወምዎ፣ ንሱ ካባኻትኩም ክሃድም እዩ። ሰይጣን ካባና ክሃድም ዝኽእለሉ እቲ ዋና ምኽንያት ምቅዋም እዩ። እክህደከ ሰይጣን ምባል እዩ። ሸይጣን ሲ ኣነ ክሒደካ እየ፣ ሸይጣን ንስኻ ምሳይ ህይወት የብልኻን፣ እስኻ ሸይጣን ምሳይ ምንም ዓይነት ሕብረት የብልኻይ። ሰይጣን ዳቢሎስ ቀታሊ ነፍሲ እዩ። ሰይጣን ዳቢሎስ ሓሳዊ እዩ። ሰይጣን ዳቢሎስ ተጻራፋይ እዩ። ሰይጣን ዳቢሎስ ሰካራም እዩ፣ ዘማዊ እዩ። እዚ እዩ ሰይጣን ማለት። ስለዚ ምስ ሰይጣን ሕብረት እንድሕር ዘይብልና ንሰይጣን እንታይ ንብሎ? እክህደከ ሰይጣን ንብሎ። ክሒደካ እየ ሰይጣን፣ ምሳይ ምንም ዓይነት ሕብረት የብልኻን እንድሕር ኢልናዮ ካባና እንታይ ይኸውን? ይሃድም፣ ይሃድም። ኣብ ወንጌለ ማቴዎስ ምዕራፍ 4 ክነንብብ ከለና ዳቢሎስ ናብ ክርስቶስ ቀሪቡ ፈተኖ ይብለና መፅሓፍ። ሰለስተ ፈተናታት ፈተኖ። ክርስቶስ ድማ ተቃወሞ። ኣብ መበል ሳልሳይ ኪድ ሰይጣን ካባይ ረሓቕ ኢልዎ ክርስቶስ። ሽዑ ሰይጣን ኸደ ይብለና። ኪድ ካባይ ረሓቕ ምባል የድሊ እዩ። ስለዚ ኣብ ትግራይ ኣብረሮም ዝተባሃለ ዝምለኽ ሰይጣን ከም ዘሎ ብማሕበራዊ ሚድያ ንሕና እውን ርኢናዮ ብቪድዮ። ብጣዕሚ ዘሕዝን ዘሕፍር። ግን ኣብ ዓለም ሙሉእ እዩ ዘሎ ሰይጣን ዝግዛእ ዘሎ። ኣብ ዓለም ሙሉእ ዘለዉ ፍጥረታት መብዛሕትኡ ሰብ ንሰይጣን ይግዝአሉ እዩ፣ ብዝተፈላለየ ስራሕትታት ማለት እዩ። እዚ ሕጂ መስዋዕቲ ብምቕራብ፣ ናብ ውራያት ብምዕዳም ስለ ዝተገበረ እዩ እምበር ሰብ ንሰይጣን የምልኾ እዩ ብዝተፈላለየ መንገዲ። ቤተ ክርስቲያን ድማ ኩሉ ግዜ እንታይ እያ ትምህር? እክህደከ ሰይጣን፣ ሰይጣን ክኽሕደካ እየ፣ ሰይጣን ክሒደካ እየ፣ ሰይጣን ምሳይ ሕብረት የብልኻይ፣ ዳቢሎስ ምሳይ ክትሓብር ኣይትኽእልን፣ ንስኻ ቀታሊ ነፍሲ ኢኻ፣ ንስኻ ሓሳዊ ኢኻ፣ ንስኻ ምስ ክርስቶስ ተጻራሪ ኢኻ፣ ሕብረት የብልኻይ፣ ድማ ዝተስዓርካ ኢኻ። ብርግጽ ዳቢሎስ ሰይጣን ዝተባህለ ኩሉ ግዜ ምስ ፍጥረት ይዋጋእ እዩ። በተለይ ምስ ኣመንቲ ይዋጋእ እዩ። እዚ ኣብ መጽሓፍ ተጽሒፉልና እዩ። ክዋጋእ ይኽእል እዩ ዳቢሎስ፣ ንሕና እውን ንዋግኦ ኢና። ስለዚ ብኸመይ ዓይነት መንገዲ ንዳቢሎስ ንዋግኦ? ብኸመይ ዓይነት ኢና ንዋግኦ? ንሱ እንታይ ይገብር? ንሱ እንታይ ይገብር ይኽእል? ንሕና ከ እንታይ ዓይነት ዓቕሚ ኣለና ዝብል መጽሓፍ ቅዱስ ጽሒፉልና እዩ። ዳቢሎስ ይዋጋእ እዩ፣ ንሕና እውን ንዋግኦ ኢና። ውግእ ምስ ዳቢሎስ ኣሎ እዩ። ዝሓወይ ስማዕ፣ ስምዒ ዝሓፍተይ፣ ውግእ ምስ ዳቢሎስ ግድን እዩ። መንፈሳዊ ዝኾነ ውግእ ማለት እዩ። ሃዋርያው ቅዱስ ጳውሎስ ንኤፌሶን መልእኽቱ ኣብ ዝጸሓፎ ምዕራፍ 6 ካብ ቁጽሪ 10 ጀሚርና ክነንብብ እንከለና ከምዚ ዝብል ቃል ንረክብ። ብዝተረፈ ኣሕዋተይ ብጎይታ ብጽንዓት ሓይሉ ጠንክሩ። መጀመርያ ብጎይታ ጽንዓት ሓይሊ ኢኻ ትጥንክር። መጀመርያ እምነት የድሊ። መጀመርያ ሓይሊ የድሊ። መጀመርያ ኣብ እግዚኣብሔር ዘለካ እምነት ሓያል ክኸውን ኣለዎ፣ ንዳቢሎስ ንምውጋእ ማለት እዩ። ብዝተረፈ ኣሕዋተይ ብጎይታን ብጽንዓት ሓይሉን ጠንክሩ። ንተንኮል ሰይጣን ምክልኻል ምእንቲ ክትኽእሉ ኣጽዋር እግዚኣብሔር ብምሉእ ልበሱ። ተንኮል ሰይጣን፣ ፍሕሶ ሰይጣን። ሰይጣን ተንኮለኛ እዩ። ሰይጣን ተንኮለኛ እዩ። ሰይጣን ተንኮለኛ እዩ። ተንኮለኛ፣ ሓሳዊ። ነቶም ኣብ ገጠር ኣካባቢ ዘለዉ፣ ኣብ ሃገረሰብ ኣካባቢ ዘለዉ ከመይ ገይሩ ከም ዘስሕቶም ሰይጣን ይፈልጥ እዩ። ተንኮለኛ እዩ ድማ። ኣብ ከተማ ንዘለዉ ድማ ከመይ ገይሩ ከም ዘስሕቶም ሰይጣን ይፈልጥ እዩ። ተንኮለኛ እዩ። ተንኮል ኣለዎ ሰይጣን። ይመስል እዩ። ናይ ብርሃን መልኣክ እውን ክመስል ይኽእል እዩ። ሰይጣን ተንኮለኛ እዩ። ናይ ብርሃን መልኣክ እውን ክመስል ይኽእል እዩ። ቆሮንቶስ ምዕራፍ 11 ቁጽሪ 14 ከተንብቡ ተለኹም፣ እርሱ ንሱ ባዕሉ ንብርሃን መልኣኽ መሲሉ ክግለጽ ይኽእል እዩ። መልኣኸ ብርሃን መሲሉ ክግለጽ ይኽእል እዩ። ሰይጣን ተንኮለኛ ስለ ዝኾነ ማለት ኣምሲሉ እዩ ዝግለጽ። ስለዚ ንፍሕሶ ሰይጣን፣ ንተንኮል ሰይጣን ምእንታን ክትቃወሙ ይብለና ኣሎ ሃዋርያ ቅዱስ ጳውሎስ። ብጎይታን ብጽንዓት ሓይሉን ጠንክሩ። ኣብ እግዚኣብሔር ዘለና እምነት፣ ኣብ ጎይታ ዘለና እምነት ዓብዪ ክኾን ኣለዎ። ንተንኮል ሰይጣን ምክልኻል ምእንቲ ክትኽእሉ ኣጽዋር እግዚኣብሔር ሙሉእ ልበሱ። ኣጽዋር ክትለብስ፣ ናይ እግዚኣብሔር ኣጽዋር ተዘይለቢስካ ሰይጣን ክትቃወሞ ኣይትኽእል፣ ሰይጣን ድማ ካባኻ ክሃድም ኣይኽእል። ስለዚ ሰይጣን ካባኻ ንክሃድም፣ ሰይጣን ካባና ንክሃድም ኣጽዋር እግዚኣብሔር ምልባስ የድሊ ማለት እዩ። ሰይጣን ካባና ምእንታን ክሃድም፣ ዳቢሎስ ካባና ምእንታን ክሃድም፣ መጀመርያ ንኡ ክንቃወሞ የድሊ። መጀመርያ እክህደከ ሰይጣን ክንብሎ የድሊ። ካብኡ ድማ ኣልባስ እግዚኣብሔር ለቢስና፣ ኣብ እግዚኣብሔር ዘለና እምነት ኣጠንኪርና ዳቢሎስ ክንቃወሞ ንኽእል ኢና ማለት እዩ፣ እዞም ኣሕዋተይ። ስለዚ እንታይ ኢሉ? ኣጽዋር እግዚኣብሔር ብምሉእ ልበሱ። ውግእና ምስ ኣሕሉቕ ስልጣናትን ምስቶም ነዛ ዘመን ጸልማት ዘመሓድሩ ገዛእቲ ዓለምን ምስኣቶም ኣብ ሰማይ ዘለዉ ክፉኣት መናፍስቲ እዩ እምበር፣ ምስ ስጋን ደምን ኣይኮነን። ኣሕሉቕ ዓለም ዝገዝኡ፣ ጋኔን ዓለም ይገዝኣ እዩ። ስልጣን ኣለዎ። ስልጣን ኣለዎ ዳቢሎስ። ዓለም ይገዝኣ እዩ። ስለዚ ምስቶም ነዛ ዘመን ጸልማት ዘመሓድርዋ፣ ናይ ጸልማት ንጉስ መን እዩ እንድሕር ኢልና ዳቢሎስ እዩ። ናይ ጸልማት ገዛኢ መን እዩ እንድሕር ኢልና ዳቢሎስ እዩ። ንዓለም መን ይገዝኣ እንድሕር ኢልና ዳቢሎስ ይገዝኣ። ዓለም ክንብል እንከለና እንታይ ማለትና እዩ? ማለት ክፍኣት ማለት እዩ። ዓለም ማለት ሓጢኣት ማለት እዩ። ዓለም ማለት በደል ማለት እዩ። ዓለም ማለት ቅትለት ማለት፣ ዓለም ማለት ዝሙት ማለት እዩ። ዓለም ማለት ስኻር ማለት እዩ። ነዚ ኩሉ እዚ ዘመሓዳድሮ ዳቢሎስ ይበሃል፣ ሰይጣን ይበሃል። ስለዚ ውግእ፣ ሓደ ኣማናይ፣ ሓደ ክርስትያን መንፈሳዊ ውግእ ኣለዎ። እቲ መንፈሳዊ ውግእ ድማ ምስ መን እዩ? ምስ ዳቢሎስ እዩ፣ ምስ ኣጋንንቲ እዩ። ናይ ጸልማት መራሕቲ ዝኾኑ፣ ናይ ጸልማት ኣሕሉቕ ዝኾኑ፣ ነዚ ናይ ጸልማት ዓለም ዘመሓዳድርዎ ምስኣቶም እዩ ውግእና ዝኸውን ማለት እዩ። ስለዚ ምስ ስጋና ደም ኣይደለም፣ ኣይኮነን። ምስ ስጋና ደም ኣይኮንና ንዋጋእ። ስለዚ በታ ክፍእቲ መዓልቲ ምቅዋም ምእንቲ ክትኽእሉ ኩሉ ስዒርኩም፣ ኩሉ ስዒርኩም ድማ ደው ክትብሉሲ ሙሉእ ኣጽዋር እግዚኣብሔር ኣልዕሉ። ሙሉእ ኣጽዋር እግዚኣብሔር ኣልዕሉ። በቃ ክፉእ መዓልቲ ክህሊ ይኽእል እዩ። ጸልማት መዓልቲ ክህሊ ይኽእል እዩ። እዚ ጸልማት መዓልትና፣ እዚ ክፉእ መዓልቲ ንክትሓልፍዎ ኣጽዋር እግዚኣብሔር ምልዓል የድሊ። ኣጽዋር እግዚኣብሔር ምልዓል የድሊ። ቅልል ብዝበለ ትግርኛ ሃዋርያ ቅዱስ ጳውሎስ ኣብ መልእኽቱ ጽሒፉልና እዩ። እንታይ እዮም እቶም ኣጽዋር እግዚኣብሔር? እምበኣር ሕቖኹም ብሓቂ ተዓጢቕኩም፣ ደርዒ ጽድቂ እውን ተኸዲንኩም ቁሙ። ነቲ ናይ ሰላም ወንጌል ብምድላው ኣብ ኣእጋርኩም ከም ሳእኒ ብምእታው ተዳሊኹም ቁሙ። ወንጌል። ሕጂ ዳቢሎስ እንቃወመሉ ሓደ መንገዲ እንታይ እዩ? ወንጌል። ወንጌል፣ ወንጌለ ክርስቶስ። ቁሙ ወአጽምዑ ለሰሚዐ ወንጌል ቅዱስ ትብል ቤተ ክርስቲያን። ጠጠው ኢልኩም ናይ እግዚኣብሔር ወንጌል፣ ናይ ጎይታና ናይ ኢየሱስ ክርስቶስ ወንጌል ኣዳምፁ ትብል ቅድስት ቤተ ክርስቲያን። ቁሙ ወአጽምዑ ለሰሚዐ ወንጌል ቅዱስ ትብል ቅድስት ቤተ ክርስቲያን ኣብ ቅዳሴ። ስለዚ ኦርቶዶክሳውያን እንታይ ኢና ኮይንና? ወንጌል ተሒዝካ ዳቢሎስ ኣብ ጥቓኻ ኣይበፅሕን እዩ። ወንጌል እንድሕር ተምሂርካ ኣብ ጥቓኻ ሰይጣን ስልጣን የብሉ፣ ናባኻ እውን ክመፅእ ኣይኽእልን እዩ። ወንጌል ምስ እንሕዝ ንዳቢሎስ ንቃወሞ። ስለዚ ወንጌል ተዓጠቑ ይብለና ኣሎ ሃዋርያ ቅዱስ ጳውሎስ። ወንጌል ተዓጠቕ። ትግራይ ወንጌል ክትዕጠቕ እዩ ዝግባኣ። እዞም ኣብዛ ሰለኽለኻ እትበሃል ከተማ ዘለዉ ዝተወሰኑ ማሕበረሰብ ብዘይ ምፍላጥ ኣብ ከምዚ ዓይነት ውሽጢ ኣትዮም ኣለዉ። መፍትሒኡ ወንጌልና ወንጌል እዩ። ቅድስት ቤተ ክርስቲያን እሱ እያ ትምህር። ስለዚ ወንጌል፣ ናይ ሰላም ወንጌል ብምድላው ኣብ ኣእጋርኩም ከም ኣስኣን ብምእታው ተዳሊኹም ቁሙ። ከም ሳእኒ ተዓጠቆ እቲ ወንጌል። ስለዚ ሰይጣን ምሳኻ ምንም ዓይነት ሕብረት የብሉ ማለት ከምኡ ክትገብር ተለኻ። ምስ እዚ ኩሉ ከዓ ነቲ ናይ ክፍኣት፣ ምስ እዚ ኩሉ ከዓ ነቲ ናይቲ ክፉእ ሃልሃል ዝብል ኩሉ ፍላጻታት ክተጥፍእሉ እትኽእሉ ዋልታ እምነት ኣልዕሉ። ዋልታ እምነት ኣልዕሉ። ዋልታ እንታይ ከም ዝኾነ ንፈልጥ ኢና። መከላኸሊ፣ ንጦር እንከላኸለሉ መሳርሒ እዩ። ስለዚ ዋልታ እንታይ ኢሉ ተርጉሞ ዘሎ? እምነት፣ ኣብ እግዚኣብሔር ዘለና እምነት፣ ኣብ እግዚኣብሔር ዘለና እምነት፣ እግዚኣብሔር ኩሉ ዝኽእል ኣምላኽ ከም ዝኾነ፣ እግዚኣብሔር ሓያል ኣምላኽ ከም ዝኾነ፣ እግዚኣብሔር ሰይጣን ኣብ እግርና ከውድቖ ከም ዝኽእል ምእማን፣ ምእማን፣ ምእማን። ስለዚ እምነት፣ እቲ ናይ መጀመርያ ወንጌል፣ ካብኡ እንታይ? እምነት። ብደንቢ ጌርኩም ሓዙ። ወንጌል፣ ካብኡ ድማ እምነት። ወንጌልና እምነት ክትሕዝ እንከለኻ ሰይጣን ኣብ ጥቓኻ ኣይመጽእ። ንሰይጣን ትቃወሞ ኣለኻ ማለት እዩ። ሰይጣን ድማ ካባኻ ይሃድም። ንሰይጣን ተቃወምዎ፣ ንሱ ድማ ካባኻትኩም ክሃድም እዩ። ወንጌል ትትሕዝ፣ ንሰይጣን ትቃወም። እምነት ኣብ እግዚኣብሔር ትውስኽ፣ ንሰይጣን ትቃወም፣ ንኣጋንንቲ ትቃወሞ። ስለዚ ምስዚ ኩሉ እዚ ነቲ ናይቲ ክፉእ ሃልሃል ዝብል ኩሉ ፍላጻታት ክተጥፍእሉ ትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ድፍኡ፣ ናይ መንፈስ ሰይፍ ድማ ሓዙ፣ ንሱ እውን ቃል እግዚኣብሔር እዩ። ናይ መንፈስ ሰይፊ፣ ንሰይጣን ክቆራርጽ ዝኽእል ሰይፍ፣ ንኣጋንንቲ ክቆራርጽ ዝኽእል ሰይፍ፣ ቃል ኣምላኽ ንሰይጣን ክስዕሮ ዝኽእል ሰይፊ፣ ቃል ኣምላኽ ንዳቢሎስ ቆራሪጹ ክድብርዮ ዝኽእል ሰይፊ እንታይ ይበሃል? ቃል ኣምላኽ። ቃል ኣምላኽ ሓዙ። ናይ ምድሓን ቁራዕ ርእሲ ድፍኡ፣ ናይ መንፈስ ሰይፍ ድማ ሓዙ፣ ንሱ እውን ቃል ኣምላኽ እዩ። ስለዚ እቲ ሳልሳይ እንታይ እዩ? ቃል ኣምላኽ፣ ናይ መንፈስ ሰይፍ። ደቂ ሰባት ንዳቢሎስ ክኽሕድሉ ዝኽእሉ ወይ ድማ ንዳቢሎስ ክስዕርሉ ዝኽእሉ መንገዲ እንታይ እዩ? ናይ መንፈስ ሰይፍ፣ ዝቆራርጽ ሰይፍ። እዚ ናይ መንፈስ ሰይፍ ተባሂሉ ዝተጸውዐ ድማ እንታይ እዩ? ቃል ኣምላኽ። ስለዚ ሰለስተ ነገር ሓዙለይ ብደንቢ ገይርኩም። ቀዳማይ ናይ እግዚኣብሔር ኣቕሓ ምልባስ፣ ሙሉእ ኣጽዋር እግዚኣብሔር ኣልዕሉ። ሙሉእ ኣጽዋር እግዚኣብሔር ኣልዕሉ። ቀዳማይ ሙሉእ ኣጽዋር እግዚኣብሔር ኣልዕሉ። ናይ እግዚኣብሔር ኣጽዋር ዝተባሃለ ሙሉእ ተኸደንዎ። ካብኡ እቲ ካልኣይ እንታይ እዩ? ወንጌል። እቲ ሳልሳይ እንታይ እዩ? እምነት። እቲ ራብዓይ እንታይ እዩ? ሴፍ ወይ ድማ ቃል ኣምላኽ፣ ናይ መንፈስ ሴፍ ቃል ኣምላኽ። እዚ እንድሕር ሒዝና ንዳቢሎስ ንስዕሮ ማለት እዩ። ንዳቢሎስ ንስዕሮ። ስለዚ ናይ ምድሓን ቁራዕ ርእሲ ድፍኡ፣ ናይ መንፈስ ሴፍ ድማ ሓዙ። ንሱ እውን ቃል እግዚኣብሔር እዩ። ብኩሉ ጸሎትን ብልመናን ኩሉ ሻዕ ብመንፈስ ጸልዩ። እቲ ሓምሻይ ድማ ብመንፈስ ምጽላይ እዩ። ብመንፈስ ቅዱስ ዝተቐመመ ጸሎት ክንጽሊ እንከለና ዳቢሎስ ካባና ይርሕቕ። ብመንፈስ ዝኾነ ጸሎት፣ ብስጋ ይኾነ። ብዙሕ ሰብ ብስጋ ይጽሊ እዩ። ስቕ ኢሉ ልምዲ ይገብሮ ምንባብ ጥራይ። እና ብመንፈስ ምጽላይ የድሊ። ናይ ንስሓ ጸሎት፣ ንስሓ ዘለዎ ጸሎት፣ ትሕትና ዘለዎ ጸሎት፣ ፍቕሪ ዘለዎ ጸሎት፣ እምነት ዘለዎ ጸሎት የድሊ። እቲ ጸሎትና መንፈሳዊ ክኸውን የድሊ። ብመንፈስ እንተዘይጸሊና ሰይጣን ክንስዕሮ ኣይንኽእልን ኢና። ብስጋ ተጸሊና ስጋዊ ክኸውን ጸሎትና። ስለዚ ምጽላይ ብምንታይ የድሊ? ብመንፈስ ምጽላይ። ብመንፈስ ምጽላይ ማለት እንታይ ማለት እዩ እንድሕር ኢልና፣ እግዚኣብሔር ዝቕበሎ ጸሎት፣ ኣብ እግዚኣብሔር ቅኑዕ ዝኾነ ጸሎት፣ እግዚኣብሔር ዝፈትዎ ጸሎት፣ ኣብ እግዚኣብሔር ተቐባልነት ክህልዎ ዝኽእል ጸሎት የድልየና ማለት እዩ። ናይ መንፈስ ሰይፍ ድማ ሓዙ፣ ንሱ እውን ቃል እግዚኣብሔር እዩ። ብኹሉ ጸሎትን ብልመናን ኩሉ ሻዕ ብመንፈስ ጸልዩ፣ ምስዚ እውን ስለ ኩሎም ቅዱሳን ብጸሎት ትግሁ ይብለና ኣሎ ሃዋርያ ቅዱስ ጳውሎስ። ስለዚ ብመንፈስ ምጽላይ፣ መንፈሳዊ ሰይፍ ምሓዝ፣ ቃል ኣምላኽ ማለት እዩ። ምዕጣቕ፣ ናይ እግዚኣብሔር ኣጽዋር ምልባስ፣ ምዕጣቕ፣ ጸሎት፣ እምነት፣ ቃል ኣምላኽ፣ ወንጌል፣ እዚኦም ነገራት ኩሎም ተሸኪምናዮም ወይ ድማ ተኸዲናዮም ምዟር። ወንጌል ተኸዲንካ ምዟር። ሓዳርና ወንጌል ወንጌል ክጨኒ፣ ናብራና ወንጌል ወንጌል ክጨኒ፣ ህይወትና ወንጌል ወንጌል ክጨኒ። እዚ ኩሉ ምስ እንገብር ዳቢሎስ ካባና ይሃድም። እክህደከ ሰይጣን እናበልና ዳቢሎስ ካባና ነህድሞ ማለት እዩ። ካባና ይሃድም። ክህደከ ሰይጣን እንተልካዮ ካባኻ እዩ ዝሃድም ዳቢሎስ። ኣይደልየካን ማለት እዩ። ግን ብስራሕ እውን ኣይሰክርን፣ ኣይዝምውን፣ ኣይጉይልን፣ ኣይቀትልን፣ ኣይሕስውን፣ ኣይሓምን ዝብል ኣተሓሳስባ ኣብ ደቂ ሰባት ክፍጠር ኣለዎ። ከምኡ እንተዘይገይርና ሰይጣን ካባና ክሃድም ኣይኽእልን እዩ። ምክንያቱ ናቱ ዝኾኑ ነገራት ስለ ዝኾኑ ንሳቶም። ስለዚ እዞም ኣሕዋተይ ኣብ ዝተፈላለየ ዓዲ ዘለኹም ኦርቶዶክሳውያን፣ ኣብ ትግራይ ሰለኽለኻ ከተማ ኣጋንንቲ ዘምልኹ ወይ ዳቢሎስ ዘምልኹ ሰባት ተራእዮም ኣለዉ ብሶሻል ሚድያ። እዚ ድማ ብጣዕሚ ፍጹም ዝኾነ ስሕተት እዩ። ግን ክንምህርና ክንመክር እዩ ዝግበአና እምበር ምንም ዓይነት ፍርዲ ኣየድልን እዩ። እግዚኣብሔር ኣምላኽ ምስ ኩላትና ይኹን። ንዳቢሎስ ተቃወምዎ፣ ካባኻትኩም ድማ ክሃድም እዩ። ያዕቆብ ኣብ መልእኽቱ ምዕራፍ 4 ቁጽሪ 7 ጽሒፉልና እዩ ማለት እዩ። ያዕቆብ መልእኽቲ ምዕራፍ 4 ቁጽሪ 7፣ እምበኣርከስ ንእግዚኣብሔር ተገዝእዎ፣ ንዳቢሎስ ግና ተቃወምዎ፣ ንሱ ከዓ ካባኻትኩም ክሃድም እዩ ኢሉና እዩ ሃዋርያው ቅዱስ ያዕቆብ ማለት እዩ። ስለዚ ቅድስቲ ቤተ ክርስቲያን እውን ኣቐዲማ እክህደከ ሰይጣን ኢላ ምሂራትና እያ። ንዝነበረና ግዜ ኩሉ እግዚኣብሔር ኣምላኽ ዝተመስገነ ይኹን። ናይ ኣዴና ናይ ቅድስት ድንግል ማርያም ጸሎት ምስ ኩላትና ይኹን። ወስብሐት ለእግዚአብሔር። ክብረት ይሃበለይ።